ነብሱ ከምኡ ክልቶም ልዑላን ሓይልታት ዘእመነ ኣብ ሃፀያዊት ሩስያ ንጉሳዊ ስድራ ቤት ብፍላይ ድማ ንንግስቲ ከም እተምልኮ ዝገበረ ምስ ኣጋንንቲ ብመንገዲ ፀቷ ርክብ ክቃለስ ዝወሰነ እዚ ታሪክ ናይቲ ፈላሲ ኣመኻሪ ንጉሳዊ ስድራ ዓርኪ ኣጋንንቲ ወዘተ ተባሂሉ ዝወረየሉ እዩ። ግሪጎሪ ሮስፒቲን ኣብ 1ጥሪ 1869 ዓ.ም ካብ ሓረስቶ ስድራ ቤት ኣብ ሳይበርያ ተወሊዱ። ሳይበርያ ኣዝዩ ሰፊሕ ኣብ ርሑቕ ኩልና ዓለም ዝተደኮነ ስፍራ ኮይኑ ንወለዶታት ሩሳውያን ከም መውፅዒ ቦታ ንኩሎም ሃይማኖታውያን ተኸሰስቲ እሱራት ይጥቀምሉ ነበሩ። በዚ ድማ ስፍራ ናይ ቅዱሳት ደብተራታት፣ ፈሊጣት፣ መጫጭሒ ስውራት ሃይማኖታት ኮይኑ ኣብ ከም ዝኣመሰለ ቦታ ዝዓበየ ሮስፑቲን ኣብ ንኡስ ዕድሚኡ ራእይታት ክረኣይዎን ለይቲ ለይቲ ክባራበርን ሕሉፍ ሓሊፉ ኣብ ከባቢኡን ዝነበሩ ኣፍራስ ብኢዱ ተንኪፉ ጥራይ ካዕውዮም ዝረኣዩ ወለዱ ክግረሙን ናይ ግድን እዩ ነይሩ። ዋላ ካብዚ ቦታ ጥንቆላ ማጂክን ተኣምራታትን ልሙድ እንተኾነ ጎረባውቱን ከባቢኡን ግን ብብቕዓት ናይ ዝቆልዓ ተሰናቢዶም ጥራይ ዘይኮነ ሰይጣን ሰሪርዎሎ ኢሎም እውን ኣመኑ። ኣብ መበል 30 ዓመት ዕድሚኡ ተመሪዑ 4 ቆልዑ ክወልድ ክኢሉ እዩ። ኣብ ዓዱ ግን ከም ሰኽራምን ሰራቕን እዩ ዝፍለጥ ነይሩ። በዚ ዝመፀ ፈረስ ሰሪቕካ ተባሂሉ ምስ ተኸሰ ካብ ዓዱ ሃዲሙ ናብ ከባቢኡ ዝነበረ ገዳም ከይዱ ክሕባእ መሪፁ። ኣብ ገዳም ዝቐሰሞ ተመክሮ ግን ንሓዋሪ ይለዊጥዎ። ኣብ ናይ ሓደ ወርሒ ህፃናሕቱ ምስ ሓደ ማካሪ ዝበሃል ንሃይማኖት ክስዋእ ካብ ቦታ ናብ ቦታ ዝኸልል ኣመኻሪ ናይ ሃፀይ ኒኮላስ ካልኣይን ንግስቲ ኣሌክሳንደራን ተዓራረኸ። ንዘመናት ነገስታት ሩስያ ቅዱሳን ዝበሃሉ ሰባት ምስ ኣምላኽ ቀጥታዊ ርክብ ከም ዘለዎም ብምእማን ኣብ ንጥፈታቶም ምኽሪ ይውቀስዎም ነይሮም እዩ። ሮስፒቲያን ግዜ ከይወሰደ 10 ማካሪ ክስዕ ወሰነ። ካብ ጫካ ናብ ጫካ እናዞረ ኣብ ዓለማዊ ንጥፈታት ርሒቑ እናተጓዕዘ ብፆም ኣካላዊ ሕሰም ንኣዋርሕ ዝኣክል ሮስፒቲያን ክዳኑ ከይቀየረ ማይ ከይተንከፈ እናሓንሳብ ነቲ ስቅያት ንምግዳድ ናይ ሓፂን እሾኽ እናተቐነተ ጸንሐ። ኣብ ግሪኽ ክሳብ ካዛን እናተጓዕዘ ድማ 2-3 ዓመታት ኣቢሉ ከብለለ። ኣብ ምልሰቱ ደቂ ዓዱ በቲ ኣባህሩ ዝረኣዮ ለውጥን ኣብ ጉዕዙ ዘሕለፎም ምስጢራትን ክግረሙ ጀመሩ። ብዙሓት ኣብ እዋን ጉዕዝኡ ምስቶም ክርስቲዘ ክርስቲስ ተባህሉ ካብ ኦርቶዶክሳዊት ቤተ ክርስቲያን ሩስያ ቆብሊሎም ፋሉል ዝነበሩ ምስጢራውያን ግጅለ ሃይማኖት ከም ዝተፀንበረ ጠርጠሩ። ኣብ እምነት ዘክርስቲ ኮነ ተባሂሉ ብፍላት ተደጋጋሚ ሓይጣት ብምፍፃም ጠርዚ ሓይጣት ርኢኻ ምስ ሰይጣን ተዋጊኢካ ተመሊስካ ብጣዕሳ ንስሓ ተሓትት ይብሉ። እዚ ንምትግባር ክሳብ ዘጉርዖ ክስዕስዑን ርእሶም ዘይርዎም ድሕሪ ምውዳቖም ድማ ተመሊሶም ኣብ ናሓድሕዶም ፀውታዊ ርክብ ክፍፅሙን ይረኣዩ። ነዚ ሓይጣት ንምውፃእ ዝግበር ሓይጣት ኢሎም ይፅውዕዎ። እቲ ሓሳብ ንሮስፑቲን ቀልጢፎ ክማርኾ ግዜ ይወሰደን። ድሕሪ ምምላሱ ብቐጥታ ዝገበሮ ነገር ኣብ ትሕተ ባይታ ናይ ገጹ ናይ ገዛ ርእሱ ቤት ኣምልኮ ብምስራሕ መለኮታዊ ሓይሊ ከም ዘለዎን ሰባት ከምልኹ ከም ዝግባእን ፀውዐ። በዚ ድማ ምስ ኣባላት ናይዚ ሓድሽ ኣምልኹኡ ተደጋጋሚ ፆታዊ ርክብ ክፍፅም ጀመረ። ሮስፑቲን ሙሉእ ህይወቱ ራእይታት ይርኢ ነይሩ እዩ። ኣብዚ እዋን እዚ ግን ሃንደበት ፀዓቂ ዘለዎም ራእይታት ተራእይዎ። ብድሕሪ እዚ ኣብ ራእይታቱ ማርያም ናብ ቤተ መንግስቲ ቅዱስ ፒተርስበርግ ወይ ቤተ መንግስቲ ናይ ሩስያ ክኸይድ ከም ዝሰላበወቶ ሓቢሩ ጉዕዝኡ ናብ ቤተ መንግስቲ ኣቕንዐ። ኣብ መንገዱ ምስ ብዙሓት ጸለውቲ ሰባትን ሰበ ስልጣንን ድሕሪ ምረኸቡ እቲ ወረ ምምፃእ ናይ ሓደ መጻእ ዝርኢ ሰባት ዘንጽህን ዘሕውን ዘዋሪ ቅዱስ 6,600 ማይላት ተጓዒዙ ኣብ ኣደባባይ ቤተ መንግስቲ ሩስያ በጽሐ። ኣብቲ ግዜ እቲ ከተማ ፒተርስበርግ እታ ዝሓየለት ከተማን መንበሪ ናይቶም ኣብ ግዜኦም ካብ ዝሓየሉ ሰባት ናይ ዓለምና ዝነበሩ ሃፀይ ኒኮላስ ካልኣይ ምስ በዓልቲ ቤቱ ኣሌክሳንድሪያ ነይራ። ኣብ መበል 34 ዓመት ዕድሚኡ ረስፑቲያን ኣማኻርን ፈዋስን ንጉሳውን ስድራ ቤት ንምዃን ናብ ቤተ መንግስቲ ኣቕንዐ። ስድራ ቤት ንጉስ ንምቕባሉ ዘድሊ ኣዋዲዶም ትፅቢተ ተሓዝዎ። ኣብቲ ግዜ ዝነበሩ ላዕለዎት ሓለፍቲ ቤተ ክርስቲያን ንትርኢት ረስፑቲያንን ናይ ምፍዋስ ዓሙን መዚኖም ብተመስጦ ቅዱስ ኢሎም ክፅውዕዎ በቕዑ። ንሃፀይነት ሩስያ ኣይበቅዕን እዩ ተባሂሉ ዝሕመ ዝነበረ ሃፀይ ኒኮላስ ካልኣይ ኣብ ተኣምራታት ተኣምን በዓልቲ ቤቱ ንግስቲ ኣሌክሳንድርያን ዘውዲ ንግስነት ዝወርስ ልኡል ንምውላድ ነዊሖም ተጸቢዑ። ብሓገዝ ዶክተር ፊሊፕ ንግስቲ ኣሌክሳንድርያ ወዲ ድሕሪ ምውላዳ ውሉዳ ብዙሕ ጥዕና ኣይነበሮን። ዝገደደ እቲ ከመልኣኽ ዝቆፀረቶ ዶክተር ፊሊፕ እውን ነቲ ሓድሽ ናፅላኺ ሕክም ሞት መንጠለቶ። እንተኾነ ኣብ እዋን ሞቱ ነታ ንግስቲ ተስፋ ዝህብ ቃል ኣትላ ይኸይዱ ድሕሪ ገለ ግዜ ንቦቱ ዝትክእን ነቲ ሓድሽ ህፃን ዝፍውስን ቅዱስ ሰብ ክመጽእ ምዃኑ።
بزي تسفى سنغا نزاز مسا قدس يزبل سبكة انقد دحر مصنع عمو داتا اب حدار حدا شحنت شعاتي ميتن حموشن عم نايدرار قبجا مصرو سبتين تراغبو محمام نايت وراس زودي نقصنت هاجر روسيا زخونا هسان نتا هاجرن نمنقستا هاسي نيكولاسن عب سعبين زخطلي نيرو نس عبين بمفراه اتوم نقصوين سرا حمامو بلوع المستير كحزوين مريزو ود نقصا حمامو هيموفيليا استبال حمام كحوزيك اللي نيرو محمام نايت هسان زنقورو زيبلو راسبوتين نتن اشتيلو الكرئن قبل عليو خوينو خسرلن حتتا بدحري زقات امن فس امد مايو نراسبوتين ابتاريخ روسيا اقدس تمزبهالو سباز اسرع روسبوتين ابتاليتي قبل عليو وراس نقصنات كوينو خسرل دحر محدارو نسبحيتو تهسان حوي እዚ ንኹሎም ረአይቱ ዘደንጹን ከም ቅዱስ ክቕበልዎ ዝገብርን ተኣምሪ ነይሩ ረስፑቴን ብወገኑ ንሱ እንተዘይህሉ እቲ ህፃን ካሓዊ ተስፋ ከም ዘይነበሮን ምዋቱ ምንባሩን ገለጸሎ ኣብ ዝቐጸለ ኣዋርሕ ረስፑቲን እቲ ብፁእ ኣብ ቤተ መንግስቲ ሩስያ ከም ድላዩ ኣታውን ነፃእን ኣብ ድላዩ ሰዓት ንጉስን ንግስትን ብዘይቆፀራ ክረክብ ዝፍቀድን ናብ ምሉእቲ ቤተ መንግስቲ ብዘይ ዕንቅፋት ክበፅሕ ዘኽእሎን ሓለፋ ረኸበ ንሱ ዝተዛረቦ ብፍላይ ድማ ኣብ እዝኒ ንግስቲ ኣሌክሳንድርያ ሕሹኽ ዝበሎ ኩሉ ተፈጻሚ ከም ዝኾነ ኣይጠራጥርን ረስፑቲን ኣብ ሴንት ፒተርስበርግ ናይ ገዛ ርእሱ ሙሉእ ህንፃ ተኻርየ ብዙሓት በጻሕቲ ካብ ዝተፈላለየ ክፋላት ሕብረተሰብ ብፍላይ ድማ ንኣሹን ቆናጁን ኣድነቕቱ ብብዝሒ ናብኡ ሓዛ ደና ቁረይ እናበለ እዩ ዝፅውዖን ነይሩ ትምህርትታቱ መሪሕነቱን ተጠቂመን መንፈሳዊ ብርሃን ክርያ እውን ይሰብክለን ነቲ ኣብ ሳይቤርያ ይዘውር ኣብ ዝነበረሉ እዋን ካብ ተኸተልቲ ምስጢራዊ ሃይማኖት ክሪስቲ ዝረኸቦ ተመክሮ ከም መበገሲ ገይሩ ከዓ ናይ ገዛእ ርእሱ ሃይማኖት ክፈጥር ጀመረ ንደናቑሩ ድሒረን ምሕረት ንኽረኽባ ምስኡ ከሓጥ ኣተባብዐን ኣብ ማእከል ተቐሚጡ ምስኡ ክበልዓን ክሰትያን ይረአያ ነይረን ፀፀኒሑ ኣብ ዝዛረቦ ቓላቱ ካብ ኣፉ ቆሊበን ኣብ ወረቓቕቲ ከስፍረኦ ይመጣጠራ ብዘይ ሓይጣት ህይወት የለን ምክንያቱ ጣዕሳ ስለ ዘየለ ጣዕሳ እንተዘየለ ድማ ሓጎስ የለን እዚ ፍልስፍና ረስፑቲን ነበረ ካብተን ኣብ ገዝኡ ዝመፃ ደናቑሩ ወፃኢ ረስፑቲን ኣብ ደገ ካልኦት ብዙሓት ፀላት እዩ ትርኢ ፖለቲከኛታት ናይቲ ሃገር ብንፅሕንኡ ክጠራጠሩን ኣባላት ፖሊስ ክስልዮን ግዜ ኣይወሰደን ፀብጻብ ስለይ ኣባላት ፖሊስ ነቲ ኣብ ልዕሊ ረስፑቲን ዝነበረ ምጥርጣር ነዳዲ ይወሲኽሉ ብዙሓት ካብኣቶም ንግስቲ ኣሌክሳንድርያ ምስ ብፀልማት ሓይልታት ተገዚኣ ተሓባበሮ ከም ዘላ ደምደሙ ኣብ መዕረፊ ክፍልታት ቤተ መንግስቲ ባይታ ገይሩ ነቲ ሓድሽትና ሓሳቡ ከስፍሖን ምስ ብዙሓት ኣመንስራታት ክራኸብን ይረአ ነይሩ እዚ ንፖሊስ ክውል ስለ ዘይነበረ ድሕሪ ገለ እዋን ክልተ ምኩራት ኣባላት ስለያ ነፍሲ ወከፍ ምንቅስቓስ ረስፑቲን ክስልዩ ተመዘዙ ምስ ብዙሓት ደቂ ኣንስትዮ ኣባላት ልዑላዊ ቤተሰብን ኣመንስራታትን ብተደጋጋሚ ናብ መሕፀቢ ነብሲ ካኣቱ ይረአ ነይሩ ኣብ ሳይበርያ መሕፀቢ ነብሲ ዓይኒ ምድሪ ከም ስፍራ መናፍስቲ እዩ ዝቕፅር ስፍራ ቁንዓትን እክያትን መናፍስቲ ምሳጋንንቲ ኣብ ቀጻሊ ኩናት ኣተወ እና ሓንሳብ ይቋፃፀሮም እና ሓንሳብ ይቋፃፀርዎ ብዙሕ እዋን ነተን ሒዝቦን ዝመፅእ ደቂ ኣንስትዮ እናገረፈ ኣብ ልዕሊ እን ይጭድር ኣብ መወዳእታ ዘይተርፍ ነገር ይፍፅም ስጋው ርክብ ድሕሪ ገለ ግዜያት ካብ መሕፀቢ ነብሲ ኮይኑ ንበይኑ እናተዛረበ ክወፅን ኣብ ጎደናታት ንበይኑ ከተፍትፍን ጀመረ ብኣተሓሳስብኡ ምስ ሰይጣን ኣብ ዘየቋርፅ ኩናትን ዝርርብን እዩ ነይሩ ዋላ እኳ ንሓይጣት ብሓይጣት ከውፅኦን ክማርኾን ተፈተነ ሓይጣት ተገምጢሉ ዝማርኾ እዩ ዝመስል ተኣምራታት ብክልተ መንገዲ እዮም ዝፍፀሙ እቲ ፍድሊ ኣብቲ ተኣምር ንክትከብር ዝድረኸካ ሓይሊ እዩ ዘሎ እቲ ሓይሊ ካብ ኣምላኽ ድዩ ካብ ሰይጣን እዩ እቲ ፍድሊ ዝብል እምነት ኣብ ቤተ ክህነት ሩስያ ነይሩ ሄርሞጅን ከምኡውን ኤልያዶር እቶም ክልተ ዝሓየሉ ኣባላት ቤተ ክህነት ሩስያ ንረስፑቲን ምስ ቤተ መንግስቲ ዘላለዩን ጸለውቲ ካህናትን ተግባራት ርኦም ኣንጻሩ ስጉምቲ ክወስዱ ወሰኑ ናብ ቤት ብምምፃእ ብዓጀብቶም ተኸቢቦም ዝገበሮ ተኣምራትን ሓይሉን ካብ ሰይጣን ብምዃኑ ብምንጋር ሕፍረቱ እናሓዙ ንስኻ በዚ ኢኻ ትምራሕ ተግባራትካ ጸረ ክርስቶስ እዩ እናበልዎ ቐስዎ ድሕሪ ምዃዶም ረስፑቲን ናብ ንግስቲ ብምኻድ እቶም ካህናት ተሓባቢሮም ክቐትልዎ ከም ዝሓስቡ ጥርዐ ኣብ ውሽጢ ሓደ ወርሒታ ንግስቲ ንኽልቲኦም ካህናት ካብታ ከተማ ኣባረረቶም እንተኾነ ኤልያዶር ስቕ ክብል ኣይመረፀን ከም ሰበይቲ ተመሲሉ ናብ ፊንላንድ ብምህዳም ንረስፑቲን ንምቕታል ውጥናት ክዕንፅፅ ጀመረ ኣብ 27 ሰነ 1914 ረስፑቲን ዓዲ ንምብፃሕ ናብ ናይ ቀደም ዓዱ ፖክሮቪስኮ ተመለሰ ኣብ ዝቐፀለ መዓልቲ ኣብ ሰዓታት ድሕሪ ቐትሪ ረስፑቲን ንዝበፅሖ ቴሌግራም መልሲ ክሰድድ ናብ ቡንዳ ፖስታ ኸደ ኣብ መንገዲ ሓንቲ ጓልን ዘይፀኒሓ ንሰላምታ የእዳው ምስ ሰደደ ሓቢ ኣቶ ብዝፀንሐት ካራ ከብዲ ወጋእቶ ቬንያ ጎሲቫ ገፃ ብበሰላታት ዝተመባዝዐ ናይ ቀደም ኣመንዝራ ብኤልያዶር ረስፑቲን ንምቕታል ከም ዝተላእከት ተኣመነት ፃንሖት ረስፑቲን ኣብ ሆስፒታል ግን ንዕድልን ታሪክን ኤሮጳ ካልእ መልክዕ ክሕፀል እዩ
ቅድሚ ገለ ሰዓታት ራእሲ ናይ ኦስትርያ ፍራንስ ፈርዲናንድ ኣብ ሳርየቮ ተቐትለ። ሃገራት ኤሮጳ ነቲ ማዕርኽ እንዲ ኣስካሕካሐ ከም ዝኸውን ዘይገመትኦ ቀዳማይ ኩናት ዓለም ንምውላዕ ተጓያያ። ከም ቀንዲ ኣማኻሪ ሮስፑቴን ጥራዩ ንሃፀይ ናይ ሩስያ ናብ ኩናት ከይወፍር ከእምን ዝኽእል ዝነበረ እንተኾነ ኣብ ሆስፒታል ተዓቒቡ እዚ ክገብር ኣይከኣለ። ወላ እኳ ሮስፑቴን ንሃፀይ ፈርዲናንድ ብደብዳበ ብዛዕባ እቲ ኩናት መጠንቀቕ ታሊኢኹ ናብቲ ኩናት ንኸይከይድ ኣትሪሩ እንተተማሕፀነ እቲ ኣብ መንጎ ህዝቡ ፍትውን ተደናቐን ዘይነበረ ሃፀይ ፈርዲናንድ በቲ ናብ ኩናት ክነቅል ብምውሳኑ ዝረኸቦ ሃንደበታዊ ተቐባልነትን ኣድናቆትን ናይ ህዝቡ ተተባቢዑ ኩናት ብህምጢነት ኣወጀ። እዚ ምኽሪ ናይ ሮስፑቴን ብዘይምትግባሩ ንሩስያ ንገዛእ መንግስቱን እንታይ ዕንወት ከም ዘምፅእ ሓቢርና ክንሪዮ ኢና። ሮስፑቴን ካብ ቀደም ብዝሓሸ ደልዲሉ ናብ ሰይንት ፒተርስበርግ ተመልሰ። በይና ዝነበረት ንግስቲ ናብ ቤተ መንግስቲ ፀዊዓ ብዛዕባ እቲ ኩናት ርእቶን ምኽርን ሮስፑቴን ሓተተት። ሰብኣያ ናብ ኩናት ብምፋሩ ኣብ ቤተ መንግስቲ ተነፂላ ዝተረፈት ኣሌክሳንድራ ድሕነታን ድሕነት ስድራ ቤታን ኣብ ኢድ ሮስፑቴን ከም ዘሎ ኣሚና ናብኡ ተፀጋዐት። ሮስፑቴን ዳርጋ ቦታ ናይቲ ናብ ኩናት ዝኸደ ሃፀይ ዝሓዘ መሰለ። ኣብ ኩሉ ምሕደራ ናይቲ ሃገር ምኽሪ ሮስፑቴን ተሞርኪሳ ውሳነ ክትወስድን ንበዓል ቤታ ኣብ ሮስፑቴን ተሞርኪሳ ንትፅሕፈሉ ፀብፀባት ክቕበል ክደፋፍእን ተረኣየት። ኣብ ውሽጢ 2 ዓመታት ብምኽሪ ሮስፑቴን ሩስያ 4 ግዜ ቀዳማይ ሚኒስተር፣ 4 ግዜ ሚኒስተር ውግእ፣ 6 ግዜ ድማ ሚኒስተር ውሽጣዊ ጉዳይ ኣውሪዳ ኣደየበት። ሮስፑቴን ብድሕሪ ጣውላ ኮይኑ ሚኒስተራት ክሽምን ከውርድን ካለ ዝኸፍአ ፖለቲካዊ ኣማኻሪ ምንባሩ መስካሪ ኣየድልዮን። ዳርጋ ኩሎም ከምዝሽየሙ ዝገበሮም ሚኒስተራት ብላሻት እዮም ነይሮም። ጌጋታቱ ነቲ ኣብ ሩስያ ዝነበረ ኩነታት ካብ ዝኸፍአ ናብ ዝበእሰ ዕረግዎ። እቲ ዝተኻየደ ኩናት ነቲ ሃገር ባይታ ኢዩ ዝቢጥዋ። 4 ሚልዮን ሩሳውያን ኣብ ኩናት ተሃሊቖም ሴንት ፒተርስበርግ ብስደተኛታትን ናዕብን ኣጥለቕለቐት። ዋጋ ባኒ ብ4 ዕፅፊ ወስኸ፣ ነብሲ ቕትለት ብ3 ዕፅፊ። ሕሜታ ኣንጻር መንግስቲ ዛየደ። ኣብ ኩሉ ጎደናታት ህዝቢ ሰውራ ክፅውዕ ጀመረ። ሮስፑቴን ጥዕንኡ ከንቁልቁል ጀመረ። ምሳጋን እንተዘካይዱ ዝነበረ ኩናት ሓየለ። ቀስ ብቐስ ሰባት ናይ ምፍዋስ ሓይሊ ካብኡ ፈጺሙ ጠፈ። ኣብ ገዛ ርእሱ ሰዓበ ለውጢ ድሕሪ ምዕዛብ ደጊም ከም ተራሰብ ዝኾነ ልዕለ ባህራዊ ሓይሊ ዘይብሉ ከም ዝኾነ ተረድአ። ናብ ንግስተ ኣብ ዝፀሓፎ ደብዳበ ንድሕነት ናይቲ ሃገር ከም ዝተፈጥረ ብምንጋር ኣብ ጉዕዝኡ ይሕጣ ይፅደቕ ብዘየገድስ ንነብሱ ከም ንኡስ ኣምሳለ ክርስቶስ ከም ዝቆፅራን ድሕሪ ደጊም ኣብ ሓፂር እዋን ብኢት ሰብ ከም ዝጠፍእን ንሳን ስድራ ቤታን እውን ብድሕሪኡ ን2 ዓመት ፀንሕ ዕድል ከም ዘይብሎም ብኢድ ህዝቢ ሩስያ ከም ዝቕተሉን ተናብየ። ምስቶም ንሓንጎሉ ዝቋፃፀሩ መንፈሳውያን ሓይልታት ዝገበሮ ኣልሲ ኣዝዩ በርትዖ። ሓደ ምሸት ኣብ ጎደናታት ቅዱስ ፒተርስበርግ ክምንዝርን ክሰክርን ድሕሪ ምምሳይ ምስ ዓርኩ ፊሊፖ ኮይዱ 2,000 ሩብል ከፍ ኢሉ ገጽ ንግስቲ ኣሌክሳንድርያ ክርኢ ለመነ። ሮስፑቴን ኣብ ጎደናታት ወፂኡ ድሕሪ ደጊም ብፁእ ሰብ ዘይኮነ ጋኒን ሰይጣን ምዃኑ ኣወጀ። ኣብ ጎደናታት ቀደሙን ናይዛ ፍርቂ ዓሌታ ካብ ጀርመን ዝኾነት ንግስቲ ውሽማን ናይ ጀርመን ሰላይኒ ነይሩ ዝብል ወረ ተነዝሐ። ንገለ ከም ምልክት ናይታ ኣረጊት ሩስያ ተወስደ። ንኻልኦት ጠንቂ ናይ ጌጋታት ተሃፀይን ሳዕበ ዕንወትን እዩ ተባሃለ። ኩሉ ሰብ ዕቡይ ብልሹ ዘይግብኦ ሓይልን ስልጣንን ዝተዋህበ ሰብ እዩ ክብል ተሰማምዐ። ድሕሪ ገለ መዓልታት ካብ ሓደ ፍሊክስ ዩስፖፍ ዝተባሃለ መንእሰይ ልዑል ቴሌፎን ተደወለሉ። ዩስፖፍ ኣብ ግዜኡ ካብቶም ኣዝኦም ሃብቶማ ዝበሃሉ ግብረ ሰዶማውያን ዝነበረ ምስ ሮስፑቴን ግብረ ሰዶማዊ ርክብ ከም ዝነበሩ ዝጥርጠርን ሮስፑቴን ኣገልጋሊ ሰይጣን ምዃኑ ብምእማን ምስ ቤተሰብ ናይቲ ሃፀይ ዝኾነ ፖብሊቪክን ሳልሳዮም ፕሪስኬቪችን ኮይኖም ንጉሳውያን ስድራ ካብ ሰይጣን ሓራ ንምውሳእ ንሮስፑቴን ክቐትሉ ተሰማሚዖም ንድፊ ከውፅኡ ጀመሩ። ብምሸት ንሮስፑቴን ዝስልዩ ኣባላት ፖሊስ ካብ ኣፍ ደገ ገዛ ሮስፑቴን ክሳብ ዘለዩ ድሕሪ ምፅባይ ንሮስፑቴን ኣብ መኪና ፅዒኖም ናብ ዩኤስ ፓላስ ዝበሃል ወሰድዎ። ካልኦት ኣጋይሽ ስለ ዘለዉ ክሳብ ዝኸዱ ፅሙሕ ኮነልካ ኢሎም ብምኽናይ ንበይኑ መግብን መስተን ቀሪቦም ንኽዘነጋ ዓደሞ። ኣብ መጀመርያ ሮስፑቴን ካብቲ ዝቐረበ ወላ ሓንቲ ለኸፈን። ቀስ ብቐስ ግን ክበልዕን ክሰትን ጀመረ። ኣብቲ መግቢ ብሓደ ግዜ ብዙሓት ሰባት ብቕፅበት ክቐትል ዝኽእል ስሚ ተቓሚሙ ነይሩ። 2 ሰዓትን ፈረቓን ተጸብዮም። ሮስፑቴን ነቲ ዝቐረበ መስተን ብሽኮትታትን ዳርጋ ወዲይዎ። ኣብ ነብሱ ግን ከም ዝተሰመመ ዝሕብር ዝኾነ ምልክት ኣይነበረን። በዚ ተሰናቢሎም እናሃለዉ ዩስፖፍ ኣማራፂ ምስኣነ ናብ ካልእ ክፍለ ኸይዱ ሽጉጡ ሒዙ መፀ። ሮስፑቴን ዘይከም ዝተጸበይዎ ብስቕታ ከም ምዕዛብ ነብሱ ንምክልኻል ወላ ሓንቲ ስጉምቲ ይወሰደን። ብድሕሪ ዚ ዩስፖፍ ተኪሱ ግንባር ወቕዖ። ሮስፑቴን ኣብ ባይታ ወደቐ። ቀተልቱ ናብቲ ኣብ ልዕሊ ናሕሲ ብመስተን መግብን ሳዕስዒትን ፅምበል ዝነበረ ሞት ሮስፑቴን ኣቕንዑ። ንሮስፑቴን ከም ዝቐተልዎ ምስ ኣወጁ ፍሊክስ ርእዩ ንኸኣምን ናብቲ ሮስፑቴን ዝተቐትለሉ ክፍለ ቕንዐ። ብዝረኣዩ ከኣምን ኣይከኣለን። ሓንቲ ዓይኒ ሮስፑቴን ገና ቋሕ ክትብል ትቃለስ ነይራ።
ፍሊክስ ከመይ ገይሩ ዝሞተ ይምለስ ኢሉ ብምግራም ክሃድም ጀመረ። ካብ ሞት ዝተመልሰ ሮስፑቲን እናእወይ እናጨደረን ንላዕሊ ክድይብ ጀመረ። ነቲ ስም ዘቃመመ ዶክተር ብስምባደ ሃለዋ ተኣትፊኡ ወደቐ። ካልኦት እግሪ ኣውፃኒ ህድማ ዝተተሓሓዝዎ። ረስፑቲን ግን ንዖም ካብ ምስዓብ ካብ ላዕሊ ንታሕቲ ወሪቑ ከምልጥ ፈተነ። ፍሑ ክናበለ ክልተ ግዜ ብጥኢት ኣረሞ። ዘይሞት ረስፑቲን እንደገና ተሲኡ ነታ ንግስቲ ክነግር ኢሉ እናጨደረ ክጎይ ጀመረ። ቀታሊኡ ክልተ ተወሰኽቲ ጥያየት ኣብ ሕቑን ኣብ ድሕሪት ርእሱን ደገሞ። ሮስፑቲን ወዲቑ እምበር ኣይሞተን። ቀታሊኡ ኣብ ጥቑኡ በሊ ሓፂን ረኺቡ መመሊሱ ወግኦ። ሮስፑቲን ሕጂ እውን ክመውት ኣይከኣለ። ብኣንጻሩ ሃዲሙ መኪና ልዒሉ ተዓዝረ። ኣብ መውፅኢ ናይ ሴንት ፒተርስበርግ ኣብ ዝርከብ ቤንቶ ጸዲፉ ናብ ሩባ ጠሓለ። ንሰዓታት ቀተልቱ ሬስኡ ደልዮም ቀበፁ። ድሕሪ ክልተ መዓልቲ ሬስኡ ኣብ ሩባ እናንሰፈፈ ተረኽበ። ድሕሪ ሞቱ ዝተገብረ ምርመራ ናብቲ ሩባ ክጥሕልን ከሎ ምስ ሂወቱ ከም ዝነበረ ኣረጋጊጹ። ንምቕታሉ ጉልበትን ጠያየትን ሓሙሽተ ኣግባዝ ዝሓተተ ረስፑቲን መጀመርያ ከም ንቡር እኳ እንተተቐብረ ድሒሩ ሬስኡ ተፋሒሩ ወፂኡ ከም ዝቃጸል እዩ ተገይሩ። ድሕሪ ገለ ግዜ ከምቲ ዝተነበዮ ህይወቱ ብኢት ሰብ ክትሓልፍን ከላ ሃፀይ ኒኮላስ ንግስቲ ኣሌክሳንድራን ሓሙሽተ ደቆምን እውን ኣብ ውሽጢ 12 ወርሒ ተረሸኑ። ክቡራት ተዓዘብትና እዛንታ ምስ ትፈትውዎ ካልእ እዋን ንቕርቦ መደባት ምክታል ሳብስክራይብ ክበሩ፣ ካልኦት ንኽካፈልዎ ሼር ክበሩ።